ኣብ ዝተፈላለያ ሃገራት ዝካየዱ ፈስቲቫላት ንኤርትራዊ ሓድነትን መኸተን ተወሳኺ ድርዒ ዝፈጥሩን ሃገራዊ መንነት ኣብ ሓደስቲ ወለዶታት ዘስርጹን ኣገደስቲ መድረኻት ምትእኽኻብ እዮም። ንዓመታዊ ፈስቲቫል ኤርትራውያን ነበርቲ ዋሽንግተን ዲሲን ከባቢኣን ተርኡ ኣብ ሃገራዊ መኸተን ብዝምልከት ካብቲ ቦታ ዝበጽሓና ጸብጻብ ኣሎ። ኣርሴማ ኣስመሮም። ዓመታዊ ፌስቲቫል ኤርትራውያን ነበርቲ ዋሽንግተን ዲሲ ሕቡራት መንግስታት ኣሜሪካ፣ ኩሉ መዳያዊ ንቕሓት ዜጋታት ብምብራኽ ንሓይሊ ኤርትራዊ መኸተ ዘጉልሐ፣ ከምኡ እውን ንሃገራዊ ጥምረትን ምውርራስ ክብርታትን ዘደንፍዕ ኮይኑ ከም ዝረኸብዎ ተሳተፍቲ ገሊጾም። ናይ ሎሚ ዓመት ፌስቲቫል ብኣወዳድብኡን ትሕዝቶኡን ፍሉይ ምንባሩ ዝጠቐሱ እቶም ወሃብቲ ርእይቶ፣ ንብዙሕነት ህዝቢ ኤርትራን ኣብኡ ዘሎ ጽባቐን ሓድነትን፣ ከምኡውን ኣብ ንሓድሕዱ ዘሎ ውህደትን ስኒትን ብልክዕ ብምንጽብራቕ፣ ሓቀኛ ምስሊ ኤርትራ ብምድማቑ፣ ንሓድሽ ወለዶ ዓቢ ትምህርቲ ዘቕሰመ ምንባሩ ሓቢሮም። ኣብቲ ንርሁብ ጽባሕ ሎሚ ንስራሕ ብዝብል ቴማ ንኤርትራውያን ስድራ ቤታት፣ ቆልዑን መንእሰያትን ማእከል ብምግባር፣ ካብ 8 ክሳብ 10 ነሓሰ ንፈለማ እዋን ኣብ ክፉት ቦታ ዝተቓንዐ ፌስቲቫል፣ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ኣብ ዘስምዖ ቃል፣ በብዓመቱ ዝውስኽ ቁጽሪ ተሳተፍቲ፣ እቲ ፌስቲቫል ረኺብዎ ንዘሎ ተቐባልነት ዘነጽር ኣብ ርእሲ ምዃኑ፣ ንወለዲ፣ መንእሰያትን ህጻናትን ሰፊሕ ናይ ምብህሃል ዕድላትን ናይ ምውርራስ መድረኽን ዘርሑ ከም ዝኾነ ብምጥቃስ፣ ንምዕዋቱ ንዝጸዓሩ ውዳቤታትን ዜጋታትን ሞጊሱ። ቀዋሚ ኣምባሳደር ኤርትራ ውድብ ሕቡራት ሃገራት ኣቶ ግርማ ኣስመሮም ድማ፣ ንኣነባብራን ኣከዳድናን ብሄራትናን ዘንጸባርቑ ቁሸት ዞባታት፣ ፍርያት ኤርትራ ዝሽየጠሉ መድረኽ፣ ንመደባት ሃገራዊ መኸተን ልምዓትን ዘንጸባርቕ ስእላዊ ምርኢት፣ ከምኡውን ካልእ ትሕዝቶ ናይቲ ፌስቲቫል ድሕሪ ምዕዛብ፣ ብዛዕባ ህሉው ፖለቲካዊ፣ ቁጠባዊ፣ ዲፕሎማስያውን ማሕበራውን ኩነታት ሃገርናን ዞባውን ኣህጉራውን ምዕባለታትን ኣመልኪቱ ንተሳተፍቲ ኣብ ዘካየዶ ሰሚናር፣ ብሓያል ተሳትፎ ህዝቢ ንዝሰላሰል ዘሎ መደባትን ዝረጋገጽ ዘሎ ገስጋስን ብሰፊሑ ኣብሪሁ። ኣብቲ ኣስታት 7000 ዜጋታት ዝተሳተፍዎ፣ ኣብ ክፉት ቦታን ትሕቲ ጽላል ቴንዳታትን ዝተሰላሰለ ንጥፈታት ፌስቲቫል፣ ሰሚናራት፣ ሞያዊ ኣስተምህሮታት፣ ኣኼባ ሃገራውያን ውዳቤታት፣ ዝተማልአ መዘናግዒታት ዝሓዘ ቁሸት ህጻናት፣ ብሓፈሻ ድማ ሃገራዊ ውርሻ ዘረጋግጽ ዝተፈላለየ ትሕዝቶ ዘጠቓለለ ምንባሩ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣብ መወዳእታ ኣብ ዝተኻየደ ውድድራት ቁሸት ዞባታት፣ ስፖርትን ካልእን ንዝተዓወቱ ሽልማት ተዓዲሉ። እቲ ንሰለስተ ተኸታተልቲ መዓልታት ብድምቀት ዝቐጸለ ሃገራዊ ምትእኽኻብ፣ ካብ ኤርትራ ዝኸዱ ድምጻውያን ብዘቕረብዎ ባህላዊ መደብ ማዕሪጉ ነይሩ። ካብ ዝተፈላለየ ከባቢታት ሃገርና ዝመጹ ተገልገልቲ መወከሲ ሆስፒታል ብርሃን ዓይኒ ማይተመናይ ዝምስገን ኣገልግሎት ይረኽቡ ከም ዘለዉ ገሊጾም። ንሳቶም ኣብ ዝሃብዎ ርእይቶ፣ መንግስቲ በብኸባቢኡ ዘዋድዶ ዘሎ ትካላት ጥዕናን ዘዋፍሮ ዘሎ ሞያዊ ዓቕሚ ሰብን መሳርሕታትን ኣብ ምውሓስ ጥዕና ሕብረተሰብ ልዑል ኣስተዋጽኦ ይገብር ከም ዘሎ ብምግላጽ፣ ኣብ ሆስፒታል ብርሃን ዓይኒ ዝረኽብዎ ኣቀባብላን ኣገልግሎትን ነጸብራቕ ጭዋ ባህሊ ህዝቢ ኤርትራ ከም ዝኾነ ሓቢሮም። ብሰንኪ ጸገም ኣዒንቲ ንዓመታት ካብ ምንቅስቓስ ተሓሪምዎም ከም ዝጸንሑ ዝጠቐሱ ኣቶ ብርሃነ ኤልያስ፣ ወይዘሮ ህይወት ወልደየሱስን ኣቶ መሓመድ ዓሊ ዓብደላን፣ እቲ ኣገልግሎት ኣብ ርእሲ እቲ ጽፉፍነቱ ስሉጥነት እውን ከም ዘለዎ ብምምልካት፣ ንምቕሉልነትን ትግሃትን ኣብቲ ትካል ዘለዉ ሞያውያን ሞጒሶም። ኣብ መወከሲ ሆስፒታል ብርሃን ዓይኒ ማይተመናይ ዝሰርሕ መንእሰይ መርሃዊ ተስፋሚካኤል፣ ኣብቲ ሆስፒታል ንዝወሃብ ሕክምናዊ ረድኤት ኣመልኪቱ ኣብ ዝሃቦ ሓበሬታ፣ ኣብቲ ሆስፒታል ዕለታዊ ካብ 100 ክሳብ 150 ሰባት ከም ዝሕከሙ፣ ኣብ ዝሓለፈ ሸውዓተ ኣዋርሕ ድማ ኣስታት 28,000 ሕሙማት ከም እተገልገሉ ብምሕባር፣ ካብዚኦም እቶም ኣስታት 2000 ከቢድ መጥባሕቲ፣ 536 ድማ ፈኲስ መጥባሕቲ ከም እተገብረሎም፣ ዝበዝሑ ከኣ ካብ ዞባ ማእከል ወጻኢ ዝመጹ ምዃኖም ኣነጺሮም። ክኢላታት መጥባሕቲ ዓይኒ ዶክተር ካሕሳይ ፍስሓጽዮንን ዶክተር ረድኢ መንግስተኣብን ብጊደኦም፣ እቲ ዝበለጸ ውጽኢት ሕክምና ዓይኒ ተቐላጢፍካ ናብ ትካል ጥዕና ምስ እትመጽእ ዝርከብ ምዃኑ ጠቒሶም፣ ዝኾነ ሰብ ጸገም ዓይኒ ምስ ዘጋጥሞ ብኣጋ ናብ ትካል ጥዕና ክኸይድ ከም ዘለዎን ካብ ዝኾነ ጎዳኢ ልምድታት ክጥንቀቕን መኺሮም። ብምትሕብባር ባህላዊ ጉዳያት ህግደፍን መማይት ኮሚቴ ደረጃታት ፊልም ኤርትራን ኣብ ሲኔማ ዘተኮረ ስልጠና ክወስዱ ዝጸንሑ 63 ስነ ጥበበኛታት ብ12 ነሓሰ ተመሪቖም። ኣብቲ ዳይረክተራት፣ ሰኣልትን ኤዲተራትን ዝተረኽብሉ ናይ መመረቕታ ስነ ስርዓት፣ ኣቦ መንበር መማይት ኮሚቴ ደረጃታት ፊልም ኤርትራ መንእሰይ ኣኸድር ኣሕመዲን ኣብ ዘስምዖ ቃል፣ እቲ ስልጠና ፊልምታት ሃገርና ዘለዎም ሃጓፋትን ብድሆታትን ብምልላይ፣ ከምኡውን ነቲ ብደረጃ ዓለም ተበጺሑ ዘሎ ስነ ኪነታዊ ይኹን ስነ ጥበባዊ ምዕባለታት ፊልም ብምግንዛብ፣ ንዝያዳ መጽናዕትን ትምህርትን ድርኺት ከም ዝህልዎ ገሊጹ። ነቲ ስልጠና ዝሃበ መንእሰይ ዮናታን ጽገ ብግዲኡ፣ እቲ ትምህርቲ መቐጸልታ ናይቲ ኣብ 2004ን 2005ን ባህላዊ ጉዳያት ህግደፍ ብውሽጣዊ ዓቕሚ ን4 ኣዋርሕ ዝሃቦ መባእታዊ ስልጠና ምዃኑ ጠቒሱ፣ ሎሚ ድማ ጥበብ ኣሰራርሓ ፊልምታት ሃገርና ንምምዕባል ኣብ ምልላይ ስእሊ፣ ድምጽን ሕብርን ዝሕግዝ ስልጠና ከም እተዋህበ ሓቢሮም። ሰልጠንቲ ኣብ ዝሃብዎ ሓበሬታ፣ ዝቐሰምዎ ትምህርቲ ንዝነበሮም ሞያዊ ዓቕሚ ብምብራኽ፣ ኣብ ምዕባለቲ ዕለታዊ ከካይድዎ ዝጸንሑ ስነ ጥበባዊ ስራሓት እዋናውን ሓጋዝን ምዃኑ ጠቒሶም፣ ከምዚ ዓይነት ስልጠና ንስፍሕ ዝበለ ግዜ ክውደብ ኣዘኻኺሮም። ደራስን ተመራማሪ ታሪኽን ኣቶ ኣለምሰገድ ተስፋይ ኣብ ዘስምዖ ቃል፣ ንኣገዳስነት ናይቲ ስልጠና ኣብ ሞያ ስነ ሲነማ ጠቒሱ፣ ሰልጠንቲ ንዝቐሰምዎ ትምህርቲ ብግብሪ ክሰርሕሉ ሞያዊ ሓላፍነት ክስከሙ ከም ዝግባእ ኣስሚሩሎም። ብሕግታትን ምልክታትን ትራፊክ ተቐይድካ ምጉዓዝ ኣብ ምንካይ ሓደጋታትን ምውሓስ ድሕነትን ዘሎ ኣስተዋጽኦ ዓብዪ እዩ። ነዚ ምርግጋጽ ድማ ምብራኽ ኣፍልጦ ተጠቀምቲ ምዕባይ ወሳኒ እዩ። ከም መቐጸልታ ናይዚ፣ ፖሊስ ትራፊክ ኤርትራ ኣብ ቬትሮ መኻይን ዝልጠፍ ጸሊም ስቲከር ንሓደጋ ስለ ዘቃልዕ ብሕጊ ትራፊክ ክልኩል ምዃኑ ሓቢሩ ኣሎ። ጨንፈር ኤሪና ዞባ ማእከልን ስታፍ ዜናን ህዝባዊ ርክባትን ፖሊስ ኤርትራን ንዘዳለውዎ ጸብጻብ ብርሃነ ዓንደመስቀል ከቕርቦ እዩ። ኣብ ቬትሮ መካይን ዝልጠፍ ጸሊም ፕላስቲክ ስቲከር ንሓደጋ ስለ ዘቃልዕ ብሕጊ ትራፊክ ክልኩል ምዃኑ፣ ስለዚ ድማ መራሕቲ መካይን ከዘውትርዎ ከም ዘይግባእ ሓላፊ ፖሊስ ትራፊክ ዞባ ማእከል ሌተና ኮሎኔል ታደሰ ብርሃነ ኣዘኻኺሩ። ንኤሪና ኣብ ዝሃቦ ሓበሬታ ሌተና ኮሎኔል ታደሰ፣ ብዘይካ ብሕጊ ንዝተፈቕደሎም ኣካላት ኣብ ቬትሮ መኪና ጸሊም ፕላስቲክ ምልጣፍ ኮነ ካልእ ተወሳኺ ነገራት ምግባር ብመሰረት ሕጊ ትራፊክ ጽርግያ ቁጽሪ 154/2006 ክልኩል ምዃኑ ብምሕባር፣ ኣብ ዞባ ማእከል ብ9 ነሃሰ ብዝተገብረ ተፍትሽ ልዕሊ 140 ስቲከር ዝለጠፋ ተሽከርከርቲ ብምጥሓስ ሕጊ ከም ተቐጽዓ ኣብሪሁ። እዚ ጸሊም ስቲከር ሓደ ካብ ተራእይነት ነተን መካይን፣ ነቲ መራሕ መኪና ካብ ተራእይነት ዝኽልክሎ እዩ። ካብ መሰረቱ፣ ካብ መጀመርትኡ እውን፣ ካብ ቅድሙ እውን ክልኩል እዩ። ብሕጊ ናይ መጓዓዝያ ወይ ብሕጊ ናይ ትራፊክ ጸሊም ስቲከር ብጎኒ ይኹን ብድሕሪት ይኹን ክትጥቅዕ ዝፍቀድ ኣይኮነን። ስለዚ እቲ ዕላምኡ ሓደ ነቲ ቅድሚ ሕጂ እውን ክልኩል ዝነበረ ዝያዳ ህዝቢ ክፈልጦን ክመሃረሉን፣ ካልኣይ ነገር ንቐጻሊ እዚ ጸሊም ስቲከር እዚ በጀካቶም ብፍሉይ ብዝምልከቶ ኣካል ዝተፈቕዶም ጸሊም ስቲከር ክጥቅዑ ዝተፈቕዶም እንተዘይኮይኑ፣ ጸሊም ስቲከር ብመሰረቱ ግጉይ ምዃኑ ሓበሬታ ንምሕልላፍ እዩ እቲ ዕላማ ማለት እዩ። ኣብ ቬትሮ ዝልጠፍ ጸሊም ስቲከር ንናይ ምርኣይ ዓቕሚ ዝፈታተን ምዃኑ ዝገለጸ ሌተና ኮሎኔል ታደሰ፣ ብፍላይ ብድሕሪት ዝልጠፍ መራሕ መኪና ብድሕሪኡ ንዘሎ ምንቅስቓስ ብግቡእ ንክከታተልን ክቆጻጸርን ዘጸግምን ንሓደጋ ዘቃልዕን ኣብ ርእሲ ምዃኑ፣ ንዘይሕጋዊ ንግዲ እውን ኣተባባዒ ስለ ዝኾነ፣ ፖሊስ ትራፊክ ነዚ ጀሚርዎ ዘሎ ጽዑቕ ምቁጽጻር ብዝለዓለ ከም ዝቕጽሎ ኣነጺሩ። ኣብ መካይኖም ስቲከር ብምልጣፎም ዝተቐጽዑ መራሕቲ መካይን ኣብ ዝሃብዎ ርእይቶ፣ ስቲከር ምልጣፍ ንሓደጋ ዘቃልዕን ካብ ሕጊ ወጻኢ ምዃኑን ብምእማን፣ ንድሕነት ሰብን ንብረትን ክሳብ ዝኾነ ኣብ መጻኢ ከም ዘየዘውትርዎ ገሊጾም። ምልጣፍ ስቲከር ኣቐዲሙ እውን ብፖሊስ ትራፊክ ምቁጽጻር ክግበረሉ እኳ ተጸንሐ፣ ሕጊ ንዝጠሓሱ መራሕቲ መካይን ክብየን ዝጸንሐ መቕጻዕቲ ኣራሚ ከም ዘይነበረ፣ ኣብዚ እዋንዚ ግን ፖሊስ ትራፊክ ምስ መጓዓዝያ ምድሪ ብምርድዳእን ብምትሕብባርን ቀጻዒ ስጉምቲ ክውሰዱ ከም ዝጀመሩ ካብ ቤት ጽሕፈት ፖሊስ ትራፊክ ዞባ ማእከል ዝተረኽበ ሓበሬታ ኣረዲኡ። ብመሰረት ዕላማ ፖሊስ ትራፊክ፣ ድሕነቱን ጸጥትኡን ዝተሓለወ ምንቅስቓስ ሕብረተሰብ ምርግጋጽ ብምዃኑ፣ መራሕቲ ተሽከርከርቲ ከምኡ እውን መላእ ሕብረተሰብ ነዚ ዘይሕጋዊ ተግባር ኣብ ምእራምን ምውጋድን ምትሕብባሮም ከዛይዱ ፖሊስ ትራፊክ ኣዘኻኺሩ። ክራማት ለምዘበን ኣብ ኩለን ምምሕዳራት ከባቢ ንኡስ ዞባ ዓረዛ ብጽቡቕ ይቕጽል ስለ ዘሎ፣ ምስ ኩነታት ኣመጻጽኡ ዕንወት ከውርድ ስለ ዝኽእል፣ ሓረስቶትን ጓሶትን ምስ ወቕቲ ክራማት እናተቐዳደሙ ግቡእ ንጥፈታቶም ከሰላስሉን ክኽሰት ካብ ዝኽእል ሓደጋታት ውሕጅ ጥንቃቐ ክገብሩን ኣመሓዳሪ እቲ ንኡስ ዞባ ኣቶ ዓንደመስቀል ኣድሓኖም ኣዘኻኺሮም። ንኤሪና ኣብ ዝሃቦ ሓበሬታ ኣቶ ዓንደ መስቀል ብዘሎ ጥሉል ክራማት ዲጋታት ይመልኣ ስለ ዘለዋ ኣብ ትሕቲአን ዝግበር ንጥፈታት ብጥንቃቐ ክካየድ ብምልባው ማይ ኩዖታተን ንምፍዋስ ዝገብሮ ዘሎ ጻዕሪ ዝያዳ ከሐይሎ ጸዊዖም። ነበርቲ ኣብ ዝሃብዎ ርእይቶ ሎሚ ዓመት ኣብ ምምሕዳር ከባቢ ደርህላሴ ዝተሃንጸትን ማይ ኩዖታታ ሙሉእ ብሙሉእ ዘይተፈወሰን ዲጋ ካብ ዓቕማ ንላዕሊ ብምምላእ ሃስያ ወሪድዋ ስለ ዘሎ ዝምልከቶ ኣካል ኣብ ምጽጋና ክተሓባበሮም ተላብዮም። እታ ዲጋ ኣብ ርእሲ እቲ ንሰብን ጥሪትን ናይቲ ከባቢ ንዝስተ ማይ እትህቦ ኣገልግሎት ኣብ ከባቢኣ ዝርከብ መሬት ንምልማዕ ብዙሕ ትጽቢት ከም ዝግበረላ ዘመልከቱ እቶም ነበርቲ ምምሕዳር ንኡስ ዞባ ቆላሕታ ክገብረላ ኣዘኻኺሮም። ዜና ውሽጢ ሃገር ኣብዚ ተዛዚሙ ኣሎ። ንዜና ወጻኢ ክቕጽል እዩ። ምክትታልኩም ንዕድም።